እግዚአብሔር ሰላም ናሐርኩም ይኹም ኩልሳ ለማዓትን ሪኦ ነናፍቆ ዘልና እንታይ ናፍቆት ኩልሻ ንትረኽቦ ግና ኸርሕካ ደለኻ ጉዳይ ዘመልክት ኮይኑ ሐዋርያ ጳውሎስ እንታይ ናፍቅና ንሓስብ ናትና ናፍቆት ከንታይ ኣብዚ ዓለም ወዲ ሰብ ንብዙሕ ነገር ክናፍቅ ኽእል ኸውን ሐዋርያ ጳውሎስ ግን ናፍቆ ደሎ ሮሜ 3:23-24 እንታይ ኢሉ ንበኽሩ መንፈስ ተቐበልና ዘበልና ኩልና ምድሓን ስጋና እንዳተጸበና ነጉረምርም ዘይኮነሲ ነስቆርቆር ኣለና ስለዚ ናይ ጳውሎስ ዘረባ ምድሓን ስጉኡ እዩ ዝናፍቅ ነይሩ ኣነ ንስኻትኩም ከም ምድሓን ስጋና እናፍቅ ዘለና ኣብዚኣ ክነግረኩም ወዲ ሰብ ብሰለስተ ነገር ዝቆመ እዩ ቀዳማይ ሰሎንቄ 5:23-24 ብዘሎ መንፈስኩም ነፍስኹም ስጋኹም ብዘይ መንቀብ ክርከብ ይተሓሉ እዩ ዝብል ሰብ መንፈስ ኣለዎ ነፍሲ ኣለዎ ስጋ ኸ ኣለዎ ወዲ ሰብ ወንጌል ምስ ተነግሮስ ኮይኑ ዋላ ባዕሉ ምስ ወሰነ ናብ ቤት ኣምላኽ ክመጽእ ክርስቶስ ስሊኡ ከም ተሰቕለ ከም ዝሞተ ከም ተስአ ብልቦ ኣሚኑ ብኣፉ ክምስክር ይግባእ እዩ ኣብዛ እዋን እዚኣ ዝበለላ ግዜ ዝኣወጀላ ግዜ ሙሉእ ብሙሉእ ሽዑ ንሽዑ መንፈሱ እንደገና ይውለድ እግዚኣብሔር ዝተመስገነ ይኹን እንታይ ከዓ ኣብሃል ሓድሽ ፍጥረት ተባሂሉ ፅዋዕ ካልኣይ ቆሮንቶስ 5:17 ሮሜ 6 ከዓ ሓድሽ ሂወት ይብሎ ንመንፈሱ ሮሜ 6 ካብ 1-4 ወይ ኤፌሶን 3:14 ከዓ ሕቡእ ሰብ ይብሎ ዘከረስ 12 ከዓ ካብ 1-3 ውሽጢ ሰብ ይብሎ እግዚኣብሔር ዝተመስገነ ሕቡእ ልቢ ካብሎ ጴጥሮስ ቀዳይ ጴጥሮስ 3 ካብ 1-3 ማለት እዩ መንፈስ ከዓ ኢሉ ፅውዖ ብዛዕባ እዚ ትውሽጣዊ ሰብ እዩ ሰብ ይውዳእ ቅዱስን ጻድቕን ባህረ ኣምላኽ ዘለዎ ንኸው ወዲና ካልእቲ ፕሮሰስ ክንሓልፍ ነፍሲ እያ ነፍሲ ግን ኣብዛ ዓለም እዚኣ ኸለና ብእንሪኦም ብንሰምዖን ትምላእ ስለ ዝኾነት ካብ ቁልዕነትና ድማ ብጌጋ ሓበሬታ ስለ ዝዓበየት ፅሩይ ሓበሬታ ክትቅበል ስለ ዘለዋ ኣብ ፅባሕ ቃል ኣምላኽ ብምብላዕ ጥራይ ነፃ ክትከውን ትኽእል እያ ያቆብ 1:20-21 ነቲ ንነፍስኹም ከድሕና ዝኽእል ትኹል ቃል ብግርህና ተቐበልዎ ቀዳማይ ጴጥሮስ 2:1-2 እግዚኣብሔር ሕያዋይ ምዃኑ እንድሕር ጥዕምኩም ኮይንኩም ሲ ኣብ መድሓንኩም መታን ክትዓብዩ ነቲ ሕዋስ ይብሉ መንፈሳዊ ፀባ ብሃጉ ስለዚ ነፍሲ መጠን ቃል ኣምላኽ ዝበላዕና ኣላ መጠን ቃል ኣምላኽ ዝሰተና ኣላ መጠን ቃል ኣምላኽ ዝመገብናያ እንተስ በዓልና እንተስ ብሰበኽቲ እንተስ ብመምሃራ እንተ ብድፈልጡ ሙሉእ ሙሉእ እንዳተናገፈት ናብ ፕሮሰስ እያ ትኸይድ ብሓደ መዓዝ ልወጥ መንፈስ እምበር ነፍሲ የለን ስጋ ሰብ ግን ኣብዚ ዓለም እዚ ዋላ እንተጾምና እንተጸለና እንተንበብና ናይ እምነት ቃል ተዛርብና ኣይክልወጥን እዩ ኣይክልወጥን እዩ ማለት ሕማቅ ጥራይ ይገብር ማለት ኣይኮነን እንታይ ዳ እዩ ናብ ካልእ ስጋ ኣይልወጥን እዩ እስዩቲ ስጋ ኣብዚ ዓለም ዘሎ ወዲ ሰብ ብጫ ቀይሕ ፃዕዳ ወይ ጸሊም ካብ ዝወፃ የለን ሕጂ ኣስተውዕሉ ሓደ እዋን ግን ምድሓን ስጋና ክቕንጠጥ ምዃኑ እዩ ዘረበና መፅሓፍ ቅዱስ ክውሰድ ምዃኑ ካልእ ሰብ ክንከውን ከም ዝኾንና ቀዳማይ ቆሮንቶስ 15:45-52 ሐዋርያ ጳውሎስ ብዛዕባ እዚኡ ተዛሪቡ ካልእ ዝኸበረ ስጋ ኣሎ ኢሉ ከምቲ ተዋረድ ስጋ ዘሎ ከምቲ ተናዓቀይ ከምቲ ክላስ ደይብሉ ስጋ ዘሎ ዝኸበረ ስጋ ከኣሎ ኢሉ ንሱ ኣብቲ መጨረሻ ዘመን ክርስቶስ ዮስ ምስ መፀ ፊልጵ 3:20 ንሱ ግና ነቲ ናይ ውርደት ወይ ተዋረደ ብሰብ ተቐንጢጡ ስጋና ምድሓን ከልብሰና ኢልካ ንሱ ነቲ ናይ ውርደ ስጋና ቐንጢጡ ናይ ክብሪ ስጉኡ ከምስሎ ኢልካ እዚ ንሪኦ ዘለና ስጋ ሕጂ ቤት መቕደስ ዮ ኣምላኽ ኮይኑ ፅባሕን ከምኡ ኮይኑ ዝቕፅል ኮይኑ ብኣንፃባራቂ እግዚኣብሔር ክብሪ ብዘለዎ ደግሞ ብዘይስንክል ብዘይሕንክስ ብዘይመውት ብዘይተኸስ ካልእ ማንነት ስለ ዝለብስ ሙሉእ ሙሉእ ካልእ ስጋ ክንለብስ ኢና ነስቆርቆር ኣለና ካልኦት ሰባት ክንከውን ነስቆርቆር ኣለና ገፅ ንገፅ ክንሪኦ ነስቆርቆር ኣለና እዩ ዝብደሎ መንፈስና ኣይኮነን ብነፍስና ኣይኮነን ብኣካል ብስጋ ማለት እዩ ናፍቆትኩም እንታይ ይኸውን ቅዱሳን ፅምኣትኩም እንታይ ይኸውን ድሌትኩም እንታይ ይኸውን ሎም መዓልቲ ንፈትሾ ብጎይታ ብኢየሱስ ክርስቶስ ስም ይኹነልኩም ኣሜን ኣገዳሲ ሓበሬታ ካብ ኬብሮን ዓለም ለኻዊ ሃዋርያዊ ኣገልግሎት ሃዋርያ ሕነሽን ካብ ዕለት 1:5 ጀሚሩ ኣገደስቲ ኣርእስታትን ኣብ ኣመንቲ ዘሎ ሕቶታት ክምልስን ከምኡ ውን መልእኽትታት ኣብ ዩቱብ ክዘርግሕ ምዃኑ እናሓበርና ተኻፈልቲ ናይ ዝበረኸትኩም ትኾኑ ኣፖስተል ሕነሽም ኢትዮጵያ ኢልኩም ሳብስክራይብ ክትገብሩ ከምኡ ውን ኩሉ ዝልቀቕ መልእኽትታት
ኣብ ቪዝዮ ክበፅሓኩም ምእንቲ ደወል ክጥውኡ ክተሕና ንሓትት ዝተፈላለየ ሓናፅን ኣሚቑን ፍልጠት ቃል ኣምላኽ ዝሓዘት ወርሓዊት መፅሔት ብርሃን ንምርካብ بالسعد تليفون و إيميل توكسنا